ሰላም፣ ከመይ ጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተልና ድማ ንዕድም። እስራኤል ኣብ ርእሰ ከተማ ሰንዓ ኣብ ልዕሊ ዕላማታት ሑቲ ሓያል መጥቃዕትታት ሚሳኤል ፈጺማ። ሑቲ ባዕሉ ክላስተር ቦምባ እዩ ዝበለቶ መጥቃዕቲ ድሕሪ ምፍጻሙ እያ እስራኤል ነቲ መጥቃዕቲ ኣካይዳ። እስራኤል ኣብ ሰንዓ ዕላማታት ዝገበረቶ ቦምባታት ወታደራዊ መዓስከራት፣ ቤተ መንግስቲ፣ ናቑጣ ነዳዲ፣ መደበራት ጸዓት ኮይኑ፣ በቲ መጥቃዕቲ ድማ ኣርባዕተ ሰባት ክሞቱ እንከለዉ፣ 67 ከም ዝቖሰሉ ሰብ መዚ ሑቲ ኣፍሊጦም። ዕጡቓት የመናውያን ሑትን ሓማስ ብምድጋፍ ኣብ ልዕሊ እስራኤል ናይ ማዕዶ ደብዳባትን ድሮናትን ሚሳኤላትን ክገብሩ ካብ ዝጅምሩ ድሕሪ ሰነ ንመጀመርታ ግዜ ክላስተር ቦምባ ከም ዝተጠቐሙ ሰብ መዚ እስራኤል ምሕባሮም ማዕኸናት ዜና እታ ሃገር ሓቢሮም። ሰራዊት እስራኤል ነቲ ብልዕሊ 100 ሃገራት ዝተኸልከለ ኣጽዋር ክላስቲክ ቦምባ ዝጸዓነ ሚሳኤል ንምንታይ ኣብ ሰማይ እንከሎ ክብርዕኖ ከም ዘይከኣለ ይምርምር ከም ዘሎ ገሊጹ። እቲ ኣብ ልዕሊ ሰንዓ ዝተፈጸመ ናይ ሕነ ምፍዳይ ስጉምቲ ቀዳማይ ሚኒስተር ቤንጃሚን ኔታንያሁን ሚኒስተር ምክልኻል እታ ሃገር እስራኤል ካትዝ እናተመርሐ እዩ ተፈጺሙ። እቲ መጥቃዕቲ እናተፈጸመ ቤንጃሚን ኔታንያሁ ኣብ ቴል ኣቪቭ ኣብ ዝርከብ መእዘዚ ናቑጣ ትእዛዝ እናመሓላለፈ ዘርኢ ምስሊ መንግስቲ እስራኤል ዘርጊሑ። ድሕሪ እቲ ኣብ ልዕሊ ሑቲ ዝተፈጸመ መጥቃዕቲ ቤንጃሚን ኔታንያሁ ዝኾነ ዘጥቅዐና ክነጥቅዖ ኢና፣ ዝኾኑ ከጥቅዑና ዝወጠኑ እውን ክነጥቅዖም ኢና፣ ዝኾነ ኣብዚ ዞባ ዝርከብ ሓይሊ እስራኤል ዘለዋ ሓያልነትን ቆራጽነትን ተረዲእዎ ኣሎ ዝብል እምነት ኣለኒ ክብል ድማ ገሊጹ። ሓይልታት ምክልኻል እስራኤል እውን ብሰንበት ንማዕኸናት ዜና ኣብ ዝሃቦ መግለጺ፣ ነቲ ኣብ ጎልጎል ናይ ማእከል ከተማ ጌናቶን ኣብ ዝርከብ ገዛ ዝዓለበ ቦምባ ሑቲ ኣዝዩ ንኡስ ዕንወት ከም ዘውረደ ድማ ገሊጹ። እቲ ምክልኻል ብተወሳኺ፣ እቲ ካብ ሑቲ ዝተወንጨፈ ሚሳኤል ንምንታይ ኣቐዲሙ ኣብ ሰማይ እንከሎ ክብርዕን ከም ዘይከኣለ ይምርምር ከም ዘሎ ምግላጹ ማዕኸናት ዜና እስራኤል ኣቃሊሐን። ክላስተር ቦምብ ብሚሳኤል ተጸይሩ መጺኡ ኣብ ጥቓ ዕላምኡ ምስ በጽሐ ዝፈናጨል ንኣሽቱ ቦምባታት ዘለዎ ኮይኑ፣ እቲ ዝተወንጨፈ ንኣሽቱ ቦምባታት ሰፊሕ ቦታ ክሽፍን ዘኽእል እዩ። እንተኾነ እዚ ቦምባታት ኣብ ጽሉል ቦታ ወይ ኣብ ጭቃ ምስ ዝዓልብ ናይ ምፍንጃር ዓቕሙ ድማ ኣዝዩ ይትሕት። ድሕሪ ነዊሕ ግዜ ግን ኣብቲ ከባቢ ዘሎ ጠሊ ምስ ሃፈፈ ብቐሊሉ እዩ ዝፍንጀር። ዕጡቓት ሑቲ ነቲ ብዓለም ወግዓዊ ኣፍልጦ ዝተዋህቦ ኣብ ሰንዓ ዝነበረ ማእከላይ መንግስቲ ብምእላይ ካብ 2014 ጀሚሮም ንሰፊሕ ሰሜናዊ ምዕራብ የመን ተቖጻጺሮሞ ይርከቡ። እዚ ኸኣ ኣብታ ሃገር ኲናት ሕድሕድ ቀስቂሱ ንየመን ኣብ ከቢድ ዓዘቕቲ ሸሚምዋ ኣሎ። እቲ ዕጡቕ ኣብ ጥቅምቲ 2023 ኣብ መንጎ እስራኤልን ሓማስን ኲናት ካብ ዝውላዕ ኣትሒዙ ናብ እስራኤል ብተደጋጋሚ መጥቃዕቲ ድሮናትን ሚሳኤላትን ክፍጽም ጸኒሑ። ብተወሳኺ ብቀይሕ ባሕርን ወሽመጥ ኤደንን ኣብ ልዕሊ ዝሓልፋ መራኽብ ብምጥቃዕ እውን ንፍልስጤም ዘለዎ ድጋፍ ከስምዕ ጸኒሑ። እቲ ብኢራን ከም ዝድገፍ ዝንገረሉ ዕጡቕ ጉጅለ ኣብ ሰነ ምስ እስራኤል ን12 መዓልታት ኣብ ዝተለዋወጦ ናይ ማዕጾ ተኹሲ እውን ክላስተር ቦምባ ተጠቒሙ ምንባሩ እስራኤል ትሕብር። ብኻሊእ ዜናና ድማ፣ ኣብዚ ሕጂ እዋን ኣብ መንጎ ኢትዮጵያን ኤርትራን ከቢድ ፖለቲካውን ወታደራዊ ምትፍናን ተፈጢሩ ከም ዘሎ ዝፍለጥ ኮይኑ፣ ሰበ ስልጣን ክልቲኣን ሃገራት ናይ ቃላት ኲናት ክድርብያን ብርክት ዝበለ ኣጽዋራትን ሰራዊትን ኢትዮጵያ ከዓ ናብ ዶባት ከጽግዕ ከም ዝጸንሐ እዩ ዝግለጽ። ኢትዮጵያ ኣብ ዝሓለፈ ክልተ ሰለስተ ኣዋርሕ ብርክት ዝበለ ኣጽዋራት ከም ዝሸመተት ክሕበር ዝጸንሐ ኮይኑ፣ ኤርትራ እውን ብወገና እቲ ካብ ኢትዮጵያ ክመጻ ዝኽእል ወራር ንምምካት ዘመናዊ ኣጽዋራት ትዓጥቕ ከም ዘላ ገለ ገለ ምንጭታት ክሕብሩ ጸኒሖም ኣለዉ። ኣብ ዝሓለፈ ክልተ ኣዋርሕ ጥራይ ኣርባዕተ ኣጽዋራት ዝጸዓና ዓበይቲ ናይ ጽዕነት ነፈርቲ ናብ ኤርትራ ከም ዝኣተዋ ዝግለጽ ዘሎ ኮይኑ፣ እዚ ከዓ ካብ ኢትዮጵያ ክመጻ ንዝኽእል ወራር ንምግታእ ወይ ከዓ ንምምካት ኤርትራ ትዓጥቆም ዘላ ኣጽዋራት ካብ ሰለስተ ሃገራት ዝተሸመቱ ኮይኖም፣ እንተኾነ ድማ ንበረራታት ነፈርትን ዝከታተል ትካል ኣውጺእዎ ብዘሎ ሓበሬታ መሰረት፣ ኣብዚ ውሽጢ ክልተ ኣዋርሕ ጥራይ ብርክት ዝበላ ናይ ጽዕነት ወታደራውያን ነፈርቲ ኣጽዋራት ጽዒነን ኤርትራ ከም ዝኣተዋን ነተን ነፈርቲ ብዝገበሮ ናይ ምክትታል ናይ ትራክ ሲስተምን እውን ናብ ኤርትራ ከም ዝኣተዋ እዩ ገሊጹ ዘሎ። ኣብ ዝሓለፈ ክልተ ዓመት ኣቢሉ ቀዳማይ ሚኒስተር ኣብይ ኣሕመድ ዓሊ ኢትዮጵያ ብዘይ ኣፍደገ ባሕሪ ምንባር ማለት ዘይሕሰብ እዩ ክብል መግለጺ ካብ ዘስምዕ ንደሓር፣ ኣእዳዉ ከዓ ናብ ቀይሕ ባሕሪ ከወጣውጥ ካብ ዝጅምር ኣብ መንጎ ኢትዮጵያን ኤርትራን ከቢድ ዝበሃል ፖለቲካዊ ወታደራዊ ወጥሪ ሰፊኑ ይርከብ። ንናይ ኤርትራ ሉዓላውነት ዝጥሕስ መግለጺታት እውን ኣብ ኣኼባታትን ፓርላማን ካልእ ኣጋጣሚታትን ብቕሉዕ ተዛሪቡ እዩ። ኣብዚ ሰለስተ ኣርባዕተ መዓልታት እውን ለገሰ ቱሉ ንቀይሕ ባሕሪ ፍርቂ በጺሕና ኣለና ክብል ተዛረበ ኮይኑ፣ እዚ ከዓ ንኤርትራ ወራር ምእዋጅ ማለት እዩ። ካብዚ ንደሓር ከዓ ኤርትራ ካብ ኢትዮጵያ ክመጻ ንዝኽእል ወራር ንምምካት እኹል ዝበሃል ዘመናዊ ኣጽዋር ካብ ከቢድ ብረትን ድሮናትን ነፈርትን ሚሳኤላትን ጸረ ድሮናትን ጃመራትን ዓጢቓ ከም ዘላ እዩ እቲ ሓበሬታ ገሊጹ ዘሎ። ገለ ኣናሊስት ወይ ድማ ተንተንቲ ናይቲ ዞባ ብዛዕባ ወታደራዊ ብቕዓት ኤርትራን ኢትዮጵያን ንምውዳር ኣብ ዝቐርቡ ሓሳባት ወይ ከዓ ርእይቶ፣ ዳርጋ ኤርትራ ኣብ ጥቓ ኢትዮጵያ ዘየላ ክብሉ መደምደምታ ክህቡ እዮም ዝስምዑ ዘለዉ። ምናልባት እውን ኢትዮጵያ ዝሸመተቶም ኣጽዋራት መዓልታዊ ጎደና ብምውጻእ ኣብ ልዕሊ ሰላማውያን ሰባት ደብዳብ መጥቃዕቲ ብምክያድ ኣጽዋራተይ እዩ እዚ ኢላ ንኣድቨርታይዝ ተቕርቦ ክትህሉ ትኽእል እያ። ኤርትራ ግን ክሳብ ሕጂ ዓጢቓቶ ዘላ ዘመናዊ ኣጽዋር ልክዕ ከምቲ ኢትዮጵያ ኣብ ጎደና ብምውጻእ ኣየርእየቶን። ስለዚ ድማ ኢትዮጵያ ከምቲ ኣብ ጎደና ብምውጻእ ኣጽዋራተይ እዩ ኢላ ኤርትራ ኣብ ጎደና ብምውጻእ ኣጽዋራት ስለ ዘየርእየት ኤርትራ ዘመናዊ ኣጽዋራት ኣይዓጠቐትን ኢልካ መደምደምታ ምሃብ ቅኑዕ ኮይኑ ኣይተረኸበን። ዝኾነ መንግስቲ ናቱ ናይ ፖሊሲ ኣከያይዳ ዘለዎ ኮይኑ፣ ገሊኦም ዘለዎም ኣጽዋራት ስቱር ዝኾነ ሓበሬታ ከይሃቡ ኣብ እዋን ኲናት ጥራሕ ክጥቀምሉ ዝረኣዩ ኣለዉ። ገሊኦም ከዓ ቅድሚ ኲናት ንፕሮፓጋንዳን ንወታደራዊ መነባብሮን መዓልታዊ ኣጽዋራቶም ናብ ጎደና ብምውጻእ ናይ ኣጽዋራት ባዛር ከካይዱ ዝረኣዩ እዮም። ሓንቲ ካብኣቶም ከዓ ኢትዮጵያ ኮይና እያ ትርከብ። ስለዚ ድማ ብዝተፈላለዩ ኣካላት ዝተዋህበ ሚዛናዊ ዘይኮነ ኣብ መንጎ ኢትዮጵያን ኤርትራን ዘሎ ብቕዓት ንምውድዳር ኢትዮጵያ ካብ ኤርትራ ብዕጽፍታት ትበልጽ ብምባል ዘቐምጥዎም ርእይቶ ወይ ድማ መደምደምታታት ቅኑዕ ከም ዘይኮነ እዩ ዝግለጽ። ስለዚ ድማ ኣብዚ ሕጂ እዋን ኤርትራ ብፍላይ ተዳኺሙ ክበሃል ዝጸንሐ ሓይሊ ኣየራ ብዘመናዊ መልክዑ ቀይራቶ ከም ዘላን ዘመናዊ ኣጽዋራት ዓጢቑ ከም ዘሎን ሚሳይላትን ድሮናትን ካልኦት ዝተፈላለዩ ዓይነታት ማእኸላይን ከበድትን ኣጽዋራት ኤርትራ ተዓጢቓ ከም ዘላ እዩ ዝግለጽ ዘሎ። ኣብ መወዳእታ፣ ኣማኻሪ ትራምፕ ናብ ኣስመራ ኣትዩ ዝብል ሓበሬታ ካብ ኣስመራ ወጺኡ። ሓቂ ድዩ? ብዝርዝር ክንድህስሶ ኢና። ኤርትራን ኣሜሪካን ስትራቴጂካዊ ስምምዕ ክፍርማ ዝብል ሕቶ ዘልዕል እቲ ሓበሬታ። ሓላፊ ፖለቲካዊ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኤርትራ ኣይተ ዳዊት ሃይለ ምስ ኣባል NSCን ኣማኻሪ ፕረዚደንት ትራምፕ ብራንዶን ማካናማራ ኣብ ጻዕዳ ህንጻ ንዝምድና ኤርትራን ኣሜሪካን ኣመልኪቱ ሰፊሕ ዘተ ከም ዘካየደ። ብዘይካዚ ሓላፊ ቆንስላዊ ጉዳያት ሃገረ ኤርትራ ኣብ ሕቡራት መንግስታት ኣሜሪካ ኣምባሳደር ብርሃነ ገብረህይወት ምስ ላዕለዎት ኣማኸርቲ ፕረዚደንት ትራምፕ ቀጻሊ ዝርርብ ኣብ ምክያድ ከም ዝርከብ ይገልጽ። ካሊእ እንታይ ኣሎ ዝብል ሕቶ ዘኸተለ እቲ ጽሑፍ፣ ዘይወግዓዊ እኳ ይኹን እምበር፣ ኣሜሪካ ፕረዚደንት ትራምፕ ኣብ ጉዳያት ኣፍሪካ ምውሳድ ቦሉስ ምስ ፕረዚደንት ኢሳያስ ኣፈወርቂ ንምዝራብ ኣብ ኤርትራ ናይ ክልተ መዓልቲ ዑደት ገይሩ ከም ዝተመለሰ እዩ ዝንገር ዘሎ ይብል። ምምሕዳር ትራምፕ ኣብ ዞባ ቀርኒ ኣፍሪካ ዘለዎ ረብሓታት ንምሕላው ንኤርትራ ከም ቀንዲ መልህቑ ገይሩ ስምምዓት ከኸትም ድሌት ከም ዘለዎ እዩ ዝንገር ዘሎ ዝብል እቲ ጽሑፍ፣ ዝካየዱ ዘለዉ ዘተታት ኣብ ምንታይ ዘተኮሩ እዮም? ቀዳማይ ቁጠባዊ ስምምዓት፣ ካልኣይ ዞባዊ ስምምዓት፣ ሳልሳይ ጸጥታዊ ስምምዓት ዝብሉ ዝርዝራት ጠቒሱ ኣሎ። ብተወሳኺ ድማ ኣሜሪካን ኤርትራን ዲፕሎማስያዊ ርክባት ንምምስራት ዝርርባት ይገብሩ ከም ዘለዉ ዝግለጽ ዘሎ ኮይኑ፣ ኣብ መንጎ ኤርትራን ኣሜሪካን ነዊሕ ዝጸንሐ ሓርፋፍ ዲፕሎማስያዊ ርክብ እዩ ጸኒሑ። እንተኾነ ዶናልድ ትራምፕ ናብ ስልጣን ካብ ዝመጽእ ኣሜሪካ ጸናሒ ናይ ወጻኢ ፖሊሲ ትግምግም ከም ዘላ ብተደጋጋሚ ክትገልጽ ጸኒሓ እያ። ኣብ ዝሓለፈ እዋን ቃለ መሕትት ዝገበረ ክቡር ፕሬዚደንት ኢሳያስ ኣፈወርቂ እውን ምስ ኣሜሪካ ሓዊሱ ምስ ብዙሓት ካልኦት ሃገራት ናይ ዲፕሎማስያዊ ርክብ ጽምዶ ክገብር ምዃኑ ገሊጹ ነይሩ። ብፍላይ ኣብዚ ክልተ ዓመታት ሰፊሕ ዝኾነ ናይ ዲፕሎማስያዊ ወፍሪ ከካይድ ምዃኑ ተዛሪቡ ነይሩ። ከም መቐጸልታ ናቱ ምዃኑ ዝንገረሉ ሕጂ ኸዓ ኣብ መንጎ ኣሜሪካን ኤርትራን ድልዱል ዝኾነ ዲፕሎማስያዊ ርክብ ወይ ከዓ ዝምድና ንምምስራት ክልቲኦም ኣካላት ብመንገዲ ልኡኻቶም ይሰርሑ ከም ዘለዉ ይግለጽ ኣሎ። ኣብዚ ምርኩስ ብምግባር ኣብ ፖለቲካዊ ጉዳያት ቀርኒ ኣፍሪቃን ካልእ ርእይቶታት ትንተና ዝህቡ፣ ኣብዚ ሕጂ እዋን እስራኤል ካብ ብዙሓት ሓይልታት መጥቃዕትን ወታደራዊ መናውራትን ይገጥማ ስለ ዘሎ፣ ኣሜሪካ ኣብ ኤርትራ ወታደራዊ መዓስከር ግድን ንምምስራት የድልያ ስለ ዘሎ እዩ ኣሜሪካ ናብ ኤርትራ ሕግብግብ ትብል ዘላ ክብሉ ርእይቶታት ይገልጹ ኣለዉ። ምስቲ ኣብ የመን ዘሎ ኩነታት፣ እቲ ብቀይሕ ባሕሪ ዝሓልፋ መራኽብ የጥቅዕ ኣሎ። ናብ እስራኤል እውን ሚሳኤላት ይድብድብ ኣሎ። ኣብ ዝሓለፈ እዋን ኣሜሪካ ኣብ ልዕሊ ሑቲ መጥቃዕቲ ኣካይዳ ምንባራ ድማ ይፍለጥ። ስለዚ ድማ ሑቲ ዝርከበሉ ከባቢ ይኹን ናብ ኤርትራ ዘሎ ናይ የመን ከባቢ፣ ኣሜሪካ ኣብ ዝሓለፈ እዋን ኣብ ገለ ናይ ወታደራዊ መዓስከራትን ናይ ነዳዲ ትካላትን ሑቲ ዝገበረቶ ከባብታት ሰፊሕ መጥቃዕቲ ከም ዘካየደት ዝፍለጥ ኮይኑ፣ እስራኤል እውን ነቲ መጥቃዕቲ ትቕጽለሉ ኣላ። ሎሚ ከማን ሰፊሕ ዝኾነ መጥቃዕቲ ብነፈርቲ ኣካይዳ ኣላ። ስለዚ ድማ ትራምፕ ንክቡር ፕሬዚደንት ኢሳያስ ኣፈወርቂ ኣብ ከባብታት ኣፍዓበት፣ ባጽዕን ዓሰብን ወታደራዊ መዓስከር ብምምስራት፣ ካብኡ እናተበገሰት ኣብ ልዕሊ ሑቲ መጥቃዕቲ ክተካይድ፣ ነተን ብቀይሕ ባሕሪ ዝሓልፋ ሑቲ መጥቃዕቲ ዘካየደለን ዘሎ መራኽብ ከኣ ኣብ ገማግም ናይ ኤርትራ ኮይና ክትከታተለንን ንሓለዋ ክጥዕመላ ምእንቲ እያ ምስ ኤርትራ ሕግብግብ ትብል ዘላ ክብሉ ተንተንቲ ቀርኒ ኣፍሪቃ ዝገልጹ ዘለዉ። ስለዚ ዕላማኣ ንሱ ድዩ ካልእ ንኤርትራ ዘረብሕ እንተኾይኑ ዝቃወም ኣካል ዘየሎ ኮይኑ፣ ምናልባት ድማ ንኤርትራ ናብ ሓደጋ ዘእቱ ዲፕሎማስያዊ ርክብ ንምምስራት ትንቀሳቐስ እንተ ደኣ ሃልያ ኣሜሪካ ግን፣ እዚ ምናልባት ኣወንታዊ ክህልዎ ስለ ዘይኽእል፣ ዝምልከቶ ኣካል እዚ ጉዳይ ብቕርበት ይከታተሎ ክህሉ ይኽእል እዩ። ዝኸበርኩምን ዝኸበርክንን ተኸታተልትና፣ ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታ ክሳብ ንራኸብ፣ ሰላምና ትመነና። በብዘለኹሞ ሰላም ንዓኹም ይኹን። ሰላም።